ግበረልና ኣብ ዳግማይ ምጽአትካ ንዑና የቦይ ብሮኻ ዝብል ድምፅኻ ድምፂ ሓጎስ ዘስምዕ ግበረልና እትንሣኤኻ ንሕና ድማ ከምቲ ንስኻ ንሞት ስዒርካ ተሳኻ ኩሉ ናብ ሞት ዘብጽሕ ግብሪ ኃጢኣት ረጊጽና ግብሪ ጽድቂ ካብ ሞት ግብሪ ናውያው ግብሪ እንትንስኣሉ ትንሳእ የግበረልና መገድና ዝቐንዓሉ ውሽጥና ድማ ዝበርሃሉ ግበረልና ኣምላኽና ንሕና ብርሃን ቀኒና ኣብ ሰዓት እዙ ኣብ ጸልማት ኣብ እህንታ ኣብ ሓዘን ኣብ ሕማም ኣብ ቤት ማእሰርቲ ኣብ ስእነት ዘለዉ ድማ ብዙሓት ኣለዉ ምን ኩሎም ፀሓየን ንዓና ድማ ብዝገበርካልና ኣወናኸ ኣመስገንትን መማሰውትን ግበረልና ውሉድና ድማ ኣወዳቶም ኣወልዶም ዓበይቶም ንእሽቶም ባርኸልና ነቶም ኣብ ጽላል ቤትካ ተሓቑዮም ዘለዉ ምሉእ ምዕቓብ ግበረሎም ኩሉ ጊዜ እግዚኣብሔር ኣምላኽና ኣብ ዝትከሉ ግበረልና ካብ ቤትካ ዝወፁ ድማ ሓይልለካ ኣምላኽና ናብ ቤትካ መለሰልና ንሕና ድማ እግዚኣብሔር ኣምላኽና እቲ ዝሃብካና ሓላፍነት ንኹሉ ኾይንና ክንርከብ ድማ እስኻ ምሳና ኾን እስኻ መርሓና ኣብ ሰማያት ትነብር ኣቦና ስምካ ይቀድስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት ብናበልና ሃበና ንሕና ንዝበደሉና በደሎም ከም ዝፈደድናሎም በደልናን ኣመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ኃይልን ክብርን ዘለዓለምና ትቀይማእኒ ወእግዝእትየ ማርያም ብናይ ኩሉ ክብሪ መላም ሰላምታ ሰላም ኣለኩም ሕሊና ከድንግል ይገድስ ሥጋኹም ድንግል ኣደ እግዚኣብሔር ጽባእ ጐይታ ሰራዊት ሰላም ለክለኹም ምስ ፍርቃዋንስ ደርቲ ፍርቀስኩም ብኽዩ ሙልተ ጸጋ እግዚኣብሔር ምሳተይ ኦፍስት ደስ በልኪ ኃጢአትና ክሰረየልና ናፍቲ ወድኽ ኢየሱስ ክርስቶስ መንታና ምሕረት ለመነልና ኣሜን።
መኃልየ ምዕራፍ 1 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይስእመኒ ለስእመተ አፉሁ አዳም አጣትችም ወይን ወመዓዛ እፍረትችም ኩለ አፈው እፍረት ዘተሰውጠ ስምከ በእንተዝ ደናግል አፍከራከ ወሳባከ ድሬከ ለመዓዛ እፍረትከ ንረውፅ ጻብአነ ንጉሥ ውስተ ጽርሑ ንትፈስሕ ወንትሐሰይ ብቺ ናፍቅር አጥባትች እንወይን ወርቱ አፍቅሮትች ጸላም አነ ወሰናይት እምአዋልደ ኢየሩሳሌም ከመ ምጽላላተ ጨዳር ወሃይመታተ ሰሎሞን ኢትርአያነ እስመ አነ ጸላም እስመ ኢርእየኒ ፀሐይ ደቂቀ እሜተ በአሱ በእንቲአየ አንበሩነ አቃቢተ አጸደ ወይን ዘዚአየ አቀብኩ ንግረኒ ዘአፍቀረት ነፍሴ አይቴ ትሬይ ወአይቴ ትሰክር ጊዜ ቀትር ከመ ኢይኩን እንዘ አንጀጊ ውስተ መራእየ ካልአኒከ እመ ኢያእመርኪ ርእሰኪ ሰናይት እማንስ ጻኢ አንቲ ውስተ ሰኮናሆሙ ለመርአት ወረአይ መሐሳ አጣዴኪ ውስተ አይጻዳቲሆሙ ለኖሎት ለፈረስየ ወረሰ ለገድላተ ፈርዖን አሰማሰልኩች እንተ ሀብየ ጥቀ አዳም መላትች ከመ ማዕነቅ ወክሳድች ከመ አርማስቆስ አምሳለ ወርቅ ይግበሩ ለኪ ኮሰ ዘብሩር እስከ ሰበይ ነግስ ያሰምቅ በቱ ናርዶስ ወሃበ መዓዛሁ እቁረመ ልብን ዘወልድ ኡህየ ሊተ ማእከለ አጥባት የዐርፍ አስካልየ ዘጸገየ ወልድ ኡህየ ሊተ ውስተ አጸደ ወይን ዘበጋዴ ነያ ሰናይት እንተ ሀብየ ነያ ሰናይት አየንትች ዘርግ ናሁ ሰናይ አንተ ውእቱ ወልድ ኡህየ አዳም በውስተ ምስካቢነ ዘበሁቅ ወማጽፍተ ቤትነ ዘአድ ወመስእርትነ ዘሁቅ አነ ጽጌ ገዳም ጽጌ ደንጎላት ዘውስተ ቆላት ወውሰች ዘደንጎላት በማእከለ አስዋክ ከማሁ አንቲኒ እንተ ሀብየ ማእከለ አዋልድ ወከመ ኮል ውስተ ዕፀ ገዳም ከማሁ ዘአፈቅር በማእከለ አሃው ታሕተ ጽላለቱ ፈተውኩ ወነበርኩ ወፍሬሁኒ ጦም ለጉርየየ አብኡን ቤተ ወይን ገብሩ ላዕሌየ ፍቅረ ወአጽንዑኒ በእፍረት ሰደቁኒ በአክዋል እስመ ተነደፍኩ በፍቅሩ የማኑ ተሃቅፈን ወጸጋሙ ታሕተ ርእስየ አማልኩክን አወልደ ኢየሩሳሌም በኃይሉ ወበጽንዑ ለገዳም አመ ተንሥአ ወአንሥአ ኩሎ ምታነ አፈቅሮ እስከ አመ ፈቀደ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ኩሎ ሙታነ አፈቅሮ እስከ አመ ፈቀደ ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ ተንሥአ ክርስቶስ ኩሎ ሙታነ አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ ስግዱ ወንሰግድ ኩልነ ወለአብ ወወልድ ወመንፈስ ቅዱስ ሥላሴ ዋሕድ ቃል ወልዱ
እንጸልይ። ክልኤቱ ቃል ወልድ እሁየ ናሁ ውእቱ ወፃ መፃ እንዘ ይቀንጽ ማእከለ አድባር ወያንበሰብስ ዲበ አውግር ይመስል ወልድ እሁየ ከመ ወይጠል ወከመ ወሬዛ ሀየል ውስተ አድባረ ቤቴል ናሁ ውእቱ ይቀውም ድህረ አረፍት ወይሄውፅ እንተ መሳክብ ወይደንን እንተ ተድባብ ያወስእ ወልድ እሁየ ወይብለኒ ተንሲ ወኒ ቅርብትየ እንቲአየ ሰናይት ርግብየ እስመናሁ ክረምት ሃለፈ ወዝናም ገባ ድህሬሁ ጽጌ አስተርአየ በውስተ ምድርነ ጊዜ ገሚድ በዝሃ ቃለ ማይነቅ ተሰማ በምድርነ በለስ አውፅአ ሰርፀ አውያን ጸገዩ ወወሃቡ መዓዛ ተንሲ ወኒ ቅርብትየ እንቲአየ ሰናይት ርግብየ ውስተ ጽላሎተ ኮክ ቅሩበ ጥቅም አርእየኒ ገጸከ ወአስማኒ ቃልከ እስመ ቃልከ አዳም ወገጽከ ላህይ አስግሩ ለነ ቆናጽለ ንኡሳነ እለ ያማስኑ አጸደ ወይንነ ይጽጌ ወልድ እሁየ ሊተ ወአነ ሎቱ መኑ ይታደዎ ለወልድ እሁየ እስመ ልዑል መዝራዕተ የማኑ ዘይትረአይ ውስተ ጽጌያት እስከ ሶበ ያስተነፍስ እለት ወያንቀለቅል ጽላሎት ተመየጥ አንተ ወልድ እሁየ ወተመሰል ለወይጠል ወያርአያከ አዋልደ ኢየሩሳሌም ወንበር ዲበ ሳሬል ወዲበ አርባዕቱ አርባብ ወከመ ወሬዛ ሀየል ውስተ አድባረ ድውሃን ቅንጽ አንተ ወልድ እሁየ ከመ ወይጠል ወአራትየ ወበለያልየ እወስስ ዘአፍቀረት ነፍስየ ሐሰስክዎ ወይረከብክዎ ጸዋዕክዎ ወይተሰጥወኒ እትነሣ ወአውድ ሀገረ ውስተ ምስያጣት ወውስተ መራህብት እወስስ ዘአፍቀረት ነፍስየ ሐሰስክዎ ወይረከብክዎ ጸዋዕክዎ ወይተሰጥወኒ ረከቡኒ ማዕቅብተ እልያክዎ ሀገረ ኢኩሙኑ ዘአፍቀረት ነፍስየ ንስቲተ ሀሊፍየ እምኔሆሙ ይእተ ጊዜ ረከብኩ ዘአፍቀረት ነፍስየ አሐዝክዎ ወኢሃድግዎ እስከ ሶበ አባይክዎ ውስተ ቤተ እምየ ወውስተ ውሳጢአቲሃ ለእንተ ሐጸነተኒ አምሃልኩክን በአዋልደ ኢየሩሳሌም በኃይሉ ወበጽኑ በገዳም አመ ተንሥአ ወአንሥአ ኩሎ ሙታነ አፍቀሮ እስከ አመ ፈቀደ ስብሐት ለአብ ወወልድ ወመንፈስ ቅዱስ አመ ተንሥአ ወአንሥአ ኩሎ ሙታነ ኩሎ ሙታን አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ ገዳም ከመደበና ዘፈጠረ ሰማይ ወከመ ሰርጸ ጢስ እጥነታ ክልኤ አጣትሽ
ያውህዛ ሀሊበ ከርቤ ወስህን ኩሉ ጸበለ ኤፌኔዎስ ናሁ አራቱ ለሶሎሞን ስሳ ሀያላን አውዳ ሀያላን እስራኤል ኩሎሙ እሁዛን እምስይት ወኩሁራን ቀት ብእሲ ሰይፉ ዲ በመንገእዙ ይትመሰሉ በድንጋጼ ሌሊት መጾረ ገብረ ለርእሱ ንጉሥ ሰሎሞን እምፀወ ሊባኖስ አማዲሁ ገብረ ዘብሩር ሰርዲኖስ ምስለ ተርሴስ ኢዮጵሎዲዮስ ዘምስለ ሶፎር ምስማኩ ዘወርቅ አቋፊሁ ወአቋፊሁ ያሴመር እንብርቱ ዘቢረሌ ዘምስለ ኢያሰጲ በባህረይ ክዱን ውስጡ ንጡፍ በእብነ ሰንፔር አፍቅሮ ፈድፋደ አዋልደ ኢየሩሳሌም ጻዕል ትርአያ አዋልደ ጽዮን ለንጉሥ ሰሎሞን በአክሊል ዘአሰቀ ጸሎቶ እሙ አመ ዕለተ ሕማሙ ወአመ ዕለተ ስቅለቱ ወአመ ዕለተ ሞቱ ወአመ ዕለተ መርዓሁ ወአመ ዕለተ ፍስሐ ልቡ ነያ ሰናይት እንተ ሀቤ ነያ ሰናይት አዕይንትኪ ዘርድ ስእርትኪ ከመ መሬታ ጣሊ እለ ትከስታ እምአድባረ ገለዓድ ስነይንኪ ከመ መራኢ እለ ተቀርጻ ወእለ ወፃ እምሕፃብ ኩሎን እለ ይመነዝዋ ሰብአ ወሰብዓተ እለ ይወልዳ ወአልቦ እምኔሆን መካን ከመ ፍሕሶ ቀይሕ ከናፍርኪ ንባብኪ አዳም ወቅርፈተ ሮማን መላትህኪ እንበለ አርምሞትኪ ወከመ ማኅበረ ዳዊት ክሳድኪ እለ ተሐንጻ ዲበ ተልፍዮስ አሰርቱ ምእት ንዋየ ሀቅ ስቁል ውስቴቱ ሀበ ኢይሬእዮ ሰብ ወኢይበጽሖ ፀሐይ ወኩሉ መዋጽፍ ቤቱ ሀያላን ወጽኑዓን እለ ያዕቅብዎ ሰለስቱ እደው ክልኤ አጥዋትኪ ከመ ክልኤ እጉለ መንታ ዘይወጠል ዘይትረአዩ ጽጌያት እስረ ሶበ ያስተነፍስ ዕለት ወይትሐወስ ጽላሎት አሐውር ለልየ ሀበ ደብረ ከርቤ ወውስተ አውግረ ስሂን ምዑዝ ወይትቀባ እምመዓዛሁ አውላድ ገዳም ወይበልዓሁ አዕዋፈ ቆላት ወይመውታ እስመ ይሄድሳ ውርዙቶን ኩለንታኪ ሰናይት እንተ ሀቤየ አልብኪ ነውር ወኢምንትኒ ላለኪ ነኤም ሊባኖስ መርዓት ነኤም ሊባኖስ ነኤ ወትወፅኢ እምቅድመ ሃይማኖት ወታስተርኢ ውስተ አድባር ጽባህ እምርእሰ ሳኔር ወኤርሞን እንዘ ትሰቀይ ጠለ እምድበበ አናብስ ወማድባረ አናምርት ወጻእኪ አራህራህክኒ እህትየ መርዓት አራህራህክኒ ምዕረ በዓይንትኪ በአሐቲ ንብረተ ክሳድኪ ሚ አዳም አጥዋትኪ እሞይ ወሃሊቦን ይጥዕም እምዓር ወሶከር ወእምተምር ዘውስተ ገነት ጥቀ አዳም አጥዋትኪ እሞይ ወመዓዛ ፍረትኪ ኩሉ አፈው ጸቃውዕ ይውህዝብ ከናፍርኪ ሀሊብ ወመዓር እምታሕተ ልሳንኪ ወፄና አልባስኪ ከመ ፄና ስሂን ገነት እጹት እህትየ መርዓት ገነት እጹት አዘቅት ህትምት ፍናወ ዚአኪ ሀበ ይሬእዮ ኬንያ ወኢከርዮስ ሰራቂ ገነት ምስለ ፍራቅማ ሰንድሮስ ምስለ ጵርስቅላ ቆቅ ምስለ ናርዶስ ናርዶስ ምስለ መጽሪ ቀጺመታት ውቅናንሞስ ምስለ ኩሉ ዕፀወ ሊባኖስ ከርቤ ወአሎ ምስለ ኩሉ መቅደመ እፍረታት ነጣ ገነት አዘቅተ ማየ ሕይወት ዘይውህዝብ ሊባኖስ ተንሥእ ሰሜን ወነአን ደቡብ ንፋሕ ገነትየ ለያሃዝ አፈዋት ዚአየ ለይረድ ወልድ እሁየ ውስተ ገነቱ ወይብላ እምፍሬ አቅማሂሁ ቦእኩ ውስተ ገነትየ እህትየ መርዓት አረርኩ ከርቤ ምስለ አፈዋትየ በላዕኩ ህብስትየ ምስለ መዓርየ ሰተይኩ ወይንየ ምስለ ሀሊብየ በሉ ካልዓንየ ወጸግቡ ሰሰቲ ውሉደ አሃዊየ ወሰክሩ እስመ እንዱዛን እሙንቱ ወትሕዞሙ ቅንዓት ከመ ሰልብልያኖስ ሐረገ ወይን ኮነ መድኃኒትየ ዘእም ሐሲሶን ይትገዘብ ወበጎልጎታ ይተከል ቃል ወልድ እሁየ መጻ እንዘ ይጐነጉል ኆኅተ አነ ንውም በልብየ ንቅሕ አርህወኒ እህትየ ካልእትየ ርግብየ ፍጽምትየ ከመ ፋጻ ቀጢን ወከመ መሰንቆ ሐዋዝ ያስተፈስሐኒ በሰሚዖቱ
اسم رئسيني ملوط ألا ودمدمايني نفني فاليليت أوساكو لبسية إفونو إلبسون حاسكو إجارية إفونو اليمنون اسم حاسكو أنا بسهين وبأجراهيو والهوية فنوى إليهو أنت السكرت اسم بليه لجو إبقينات شرسية دنجت أسبوتو تنسايكو أنا الهو الأول الهوية الهوية يا وهزا كربية واتابية كربية ملوعات وست إذا منسد تنسايكو أنا الهو الأول الهوية والهوية حلفة نفسية دنجت تنقالو حسسكو ويركبكو سواكو ويتساتواني ركبوني مع جبس إلي عقو هاجر زبدوني وفقوني نسو جلبابي بلال رسيه اللي يعقوه كتر عم هالكوكين والد يروساليم بحيلو وبزنو لجدام اما ركبكاهو لولد هوية كمان سايد اهو اسم ندفت انا بفكرو ولدهاو سنايت مانس ومن توت ولوچي ووت اوچي ولد امولدهاو زكما زما على امال كن بصحاينو ويرسو كمانيس وهي صادا وقي ويعود والف وتلفت علافات ولود ما الى فرسو وتكفات ودمدماو دلول وسلم كمقا عينتيو كمرغو سملو مقلمات سننيو وصبات بهاليب اللين دور وسمك على مات ملوء ملاتي هو كمريا فو اللي يفر هو عفواتا ينتيو كما كوكوس باس صدالي صدل كنافرها سجى اللي أبوه ذاكر بيه فتسمى ولده يتسنو زربينا مؤوذ الباسيو زا ابن كما سوا ترسيس بدوي فوقات اللي ورق سرقوات ترسيس كرسوس لدا كما كرننا جدي بأمن سنبير إنو كبرو وصوبة زعاو صوبة إديشن ياقو يسيرو أعماد بالاك سرورات دي بمن برورق رؤسو كمسين وهروي كما تهدرس بريه مارير وكل فتو ولده هي وتفكر وتبيه مرآت أيتي هورا ولده هي والد يرسالين وتبيه أكسيت أس أيتي هورا ولده هو ونسس مسلج
ወልድ ሆየ ወረደ ውስተ ገነቱ ውስተ አብያተ አፈው ይርአይ ገነተ ወያስተጋብእ ጽጌያተ ከመሁ አንትኒ እንተ ኀቤየ ከመ ስምረት አዳም ከመ ኢየሩሳሌም መደንግጽ ከመ ስርዓት ሊጥ አዕይንተ ጭማን ጻሪ እስመ እማንቱ አፍረሃኒ ወአስረራኒ ውስተ አየር ስእርትች ከመ መሬተ አጣሊ እለተከሳ ማድበረ ገላ አልስነንች ከመ መርአይ እለተቀርጸ ወለወፃ መጻፍ ኩሎን ለይመነቷ ወአልቦ እምኔሆን መካን ከመ ፍሰ ቀየ ከናፍርች ንባብች አዳም ከመ ቅርብተ ረማን መላትች እንበለ አርቡማትች ስሳ እማንቱ ነገሥታት ወሰማንያ ዕቁባት አዋልድ እለ አልቦን ሁልቅ ወአሐቲ እምኔሆን ርግብየ ፍጽምትየ ክነፊሃ ክነፈ ርግብ ወጎባቲሃ ንባበ መልማል ወርቅ አሐቲ ኢት ለእማ ወሪት ኢት እንደወለደታ ርእያ አዋልድ ወአሰብፅሐ ንግሥታት ወዕቁባት ወደስሃ መኑይ ኢት ዛቲ እንተ ትሄውፅ ከመ ኮህ ሰናይት ከመ ወርህ ወብርህት ከመ ፀሐይ ወሆረታቲሃ በምስጢር መደንግጽ ከመ ስርዓት ውስተ ገነተ ከርካ ወረደ ወልድ ሆየ ወትቤ አቅለስያ ወረደ ወልድ ሆየ ውስተ ዘርአ መሃት ሀበ ፈሬ አኪያሞስ ይርአይ ለእመ ጸጌ ወይን ወለእመ ፈሬ ሮማን በየኦ በካ አጥባትየ ለከ ነፍሴ እያይመረት ረስየን ሰረገላተ አሚናዳብ ተመየጥ ስልማጢስ ተመየጥ ወንርአይ ብች ሰላም እምንተኑትን የጽሩ በእንተ ሰላመ ሰጣዊት እንተ ትሄውፅ እምርሆ ከመ መድበለ ማህበር ጥቀ አዳም ረትች ዘበስን ወለተ አሚናዳብ ወንብረተ መናቀትች ይመስል ከመ አርማሱቀስ ግብረ እደኬንያ እንብርትች ከመ ማእከል ፉቅ ዘይሃርቅ እምትስይቱ ከርስች ስውጠ ስርናይ ወሕጹር በጽጌ ክልያ አጥባትች ከመ ክልያ እጉለመንታ ዘቢጠል እለ ያፈለፈለ ሀሊድ መንፈስ ወክሳድች ከመ ማይበረ ቀርነነጀ አዕይንትች ከመ ምሉእ ምቃለ ማያት ብኤሶቦን በአናቅጸ ወለተ ብዙሃን አሃው ንግሥታት ይፈቅዳ ስነች ወአሕዛብ ምን መንገለ ገጸ ይሐውሩ በጸዳልች አንፍች ይመስል ከመ ማኅበረ ሊባኖስ ይንየጽሩ ዘይንየጽሩ መንገለ ገጸ ደማስቆ ስእርትች ዘዲቤች ከመ ቀርሜሎስ ወጽፍረ ስእርትች ከመ መላትሁስ ማይፈደ ወርቅ ለሰሎሞን ወመሰረቱ ዘእንቁ አድማርስጴስ አሰረ ንጉሥ ለረዊት ጥቀ ሰነች ወጥቀ አደም ጫፈ ቁረ ለፍግች ዘቆመች ይመስል በቀልተ ወአጥባትች ከመ ሄላ ወእብየ አርግ ውስተ በቀልት ወአሐዝ መልእክቶን ሃሎ አሊሁ ለአርያም ወኮነ አጥባትች ከመ አስካለ ወይን ወጉርኤችኒ ከመ ወይን ሰናይ እንዘ ይሐውር ወልድ ሆየ ወእንዘ ይድየለው ለከናፍርየ ወለልሳንየ አሕዛብ ወሲላስ ወጸናታም ያውዱ ጸፍጸፈ ቤቴ ከመ ጽጌረዳ ወከመ ረማን ወጸባንዮስ ይምእዘነ አፍሁ አነ ዘወልድ ሆየ ወሃብየ ምግባሪሁ አናአ ወልድ ሆየ ንጽሕ ሀቅለ ወናዕርፍ ውስተ አድያም ወንጅስ ውስተ አጸደ ወይን ንርአይ ለእመ ጸጋይ ወይን ወለእመ ጸጋይ ቆ ወለእመ ፈሬ ሮማን ልብነ ወሰግላጠ ይምእዘነ አፍሁ በየኦ በካ አጥባትየ ለከ ወይትፈተም ካልአን መፍቀድ እንጎታት ወሃቡ መዓዛ ውስተ ጻዲነ ኩሉ አቅመ ሐዲስ ምስለ ብሉይ ወልድ ሆየ አነ አቀብኩ ለከ ኩሎ መኑ ይህበከ ወልድ ሆየ ቱጥባ አጥባትሃ ለእምከ ረክቤ ባባ እስእመከ ወኢይሜንኒ አነስአከ ወአበውአከ ውስተ ቤተ እምየ ወውስተ ኃጢአትሃ ለእንተ ሐጸነተኒ እሰትየከ እምርየ አፈውየ ወእምስትየ ረማንየ የማኑ ተሐቅፈኒ ወጸጋሙታ አይተርእስየ አማልክኩነ ወልደ ኢየሩሳሌም በኃይሉ ወበጽኑ ለገዳም አመ ተንሥአ ወአንሥአ ኩሎ እሙታነ አፈቅሮ እስከ አመ ፈቀደ ኢየሱስ ክርስቶስ ስግዱ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስግዱ ስግዱ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስግዱ ወንሰግድ
መስቀሉ ለኢየሱስ ክርስቶስ منوي إتي ذاتي أنت تحوز كما هو سودت وبرهت أنت تتمركز بولج روحا ولج رويا محب قول أنسايكوك قول شيء زبل إبراهيست القرآن بدل هرجي زبل أج بهي هموت بك منك ولا جيتك بجيك يسحقور يسالك بك أنبرني كما هلكات واستلبك كما معتب ومزرعتك اسم فكر كما موت سنيت ورق ويوسع يكون سيدا وجركة كما السيول كنعت بالأم للب بزوهان بمعات اسمك بكنعت السيد ركب سجازي أجير كنفيها كنف إسعاد لهبا ماي بزوج يكل أكفؤ على فكر وأفلاقني يعني كالقروة من وهذا الإسي كلون بروتون فكر من نوعي من نبوة اهتنا نستيت يتي وأطرات أنبا منتن نكبر اهتنا بألات أنا يتنابروا باتي لأن عرفت إتي نهنس بها تدباب الزبور ولأن خوحات إتي نكبر لاتي مايسو زكادروس أنا قصر وأطراتي كما محفد أنا انتبعيتي ركب سلامي محفد كيه محفد كيه زي كنت لسولومون بچ يوهو فريهو ببجزيه وعسرته وكليته مئة برورة وعسرته مئة لسلامة وكليته مئة لألا يعقبوا فريهو عائلة فريهو ببجزيه وكليتين لتبرور وعسرتون مثل سلمان وكليتون مثل أن يعقوب فريهو عائلة فريهو وبجزيه عسرتان مثل سيانيه عسلوين ليتا أنصارية إذا ينبروا مستجنات كالآن بإلوام وآن وسنوان إذا ينبروا بسلام كالآن بإلوام إذا يترعيوا مع مايكلا وإذا يحبوا مستجنات كالآن قالك أسمعني بي أنت ولد أوية وتمثل لويتل ولو ريزا حيل وسط أدبار الدروهان سلام عبر ديتو للزينون لكن كان يسكوسس وتري عدو ما كدنا وما كذا كلكم مزبا كريستيان اكزيو
እግዚኦ ተባ ለመካነ በሰላም ለሃይማኖት እግዚአብሔር አምላክና ጌታና መድኃኒታችን ኢየሱስ ክርስቶስ የተሰጠ ማማት በሰላም እንደደረሰን ስለተፈጸመልን መስገን አሜን። እግዚአብሔር አምላክ ዘመኑቲ የተሰዓካን በዓል ወዘነና ካልና እግዚአብሔር አምላክ አንተ ልቦና ባሕዮ ስጋዊ በዓል ዘይቆረስ መንፈሳዊ በዓል ወፈልቱ እግዚአብሔር መንፈሳዊ በዓል አሜን። እግዚአብሔር አምላክ በዓል እዚህ تستسوى السباحة تستسوى بنتان كما بس قبل عنا ستنا كي دمر سباحة زمة الأساس قبل عنا سازي تقرر البايلا سازي تقرر بحاجة من السامة من زي أملاك من لا حزبنا مشتاق بيننا شبكة مزرعة السباحة بس حيوان وعاتبرنا مسكنا ሰማይ ነብራቦና ስምካይ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ይኩን የዕለት እንጀራና ሎሚ ሀበና ንሕና ንዝበደሉና በደሉን ከምዝሓልፍና ሎም በደልናን አብዝተናን እንደገና ካብ ክፉ አድነና እምበር ፈተና ይእትወና መንግሥትን ኃይልን ክብርን ንዘላለም ናትከ ወእግዚእትየ ማረን ብናይ ቅዱስ ገብርኤል መልአክ ሰላምታ ሰላም በተሌና ከድንግልህ በሥጋ ሆን ድንግልህ አደ እግዚአብሔር ዘባኦት ሰላም ለካል ሰብካ በንስት ብረት ለረሽም ብሩህ ወብልተ ጸጋ እግዚአብሔር ምሻፍ ኦ ብሴት ደስ ይበል ኃጢአትና አድገልና ናፍቅር ወድህ ኢየሱስ ክርስቶስ መንታና ምሕረት ለምንና ዘላለም ዓለም አሜን። ንዑ ንስግድ ንዑ ንስአል ሀበ ክርስቶስ አምላክነ ንዑ ንስግድ ወንህስስ ሀበ ክርስቶስ ንጉሥነ ንዑ ንስግድ ንዑ ንስአል ሀበ ክርስቶስ መድኃኒነ ወእግዚእነ ኢየሱስ ክርስቶስ ቃለ እግዚአብሔር አምላክነ በስእለታ ለቅድስት ማርያም ድንግል ወበኩሎሙ ቅዱሳኒከ እቀበነ ወተማኅፀነነ ወሃበነ ከመ ንውጥን ሰናየ ውጥመተ ወመሃረነ በከመ ፈቀድከ እስከ ለዓለም ናሁቼ ሃለፈ ሌሊት ናኩተከ እግዚኦ ወንስእለከ ከመ ትቀበነ በዛቲ ዕለት ዘእንበለ ኃጢአት ወአድኅነነ እምኃጣውኢነ ተንሥአ እሙታን መድኃኒተ ኮነ ለአሕዛብ እመስቀሉ ወሪዶ እስተ ሲኦል ሙቋሃነ ፈታ ሰቀሎሙ ገዛን ዘውህባ ማዘነ ማሩታ ኃጢአት በሥጋ እምድኅረ ሐመ በሥጋ ዘእምቅድመ ዓለም አርኖ ወይሄሉ ወይመጽእ ዘአመ ወሞተ ወተቀብረ ጻዕር ዘሞት ፈታ
መኑ ውእቱ ዝንቱ ዘንበለስ ውእቱኬ ሰማያዊ ውእቱ ባቲ ምስለ አቡነ ሰማያተ ገብርኤል ሃሌሉያ ሃሌሉያ ንሰብክ ክርስቶስ ዘተንሥአ እሙታን
Hello.
ወትቤሲዮን አይ ውእቱ ዝንቱ አይ ውእቱ ዝንቱ ዘእምስልጣንየ ሥጋ ለቢሶ ዘሞአኒ ሥጋ ለቢሶ ዘሞአኒ መኖ ውእቱ ዝንቱ መኖ ውእቱ ዝንቱ ዘምድረ ለብሰ ውእቱከ ሰማያዊ ሰማያዊ ውእተ ሰማያዊ አይ ውእቱ ዝንቱ ሥጋ ለቢሶ ዘሞአኒ መኖ ውእቱ ዝንቱ ዘምድረ ለብሰ ውእቱከ ሰማያዊ ሰማያዊ ውእቱ ወትቤሲዮን አይ ውእቱ ዝንቱ ዘእምስልጣንየ ሥጋ ለቢሶ ዘሞአኒ መኖ ውእቱ ዝንቱ ዘምድረ ለብሰ ውእቱከ ሰማያዊ ውእቱ ሰማያዊ ውእቱ
ሰማያተ ገብረ ሰማያተ ገብረ ሰማያተ ገብረ በአሐቲ በአሐቲ ወበአሐቲ ምክር ወበአሐቲ ሰማያተ ገብረ በአሐቲ ወበአሐቲ
መድኃኒተ ኮነ ለአሕዛብ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ ኮነ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ ኮነ ተኮነ
ሕያው ተንሳ ሙታን ሕያው ተንሳ
سادات نفسنا سادات نفسنا معيا كاك يتوارد እግዚአብሔር አምላክነ ያግብአነ ውስተ መስገድ ተማገቶሙ ነፍስ ነሰ አምሰጠት ከመ ወፍ መስገድ ተናዊት
مسجد تكتكتت ونينسد ليلة يتنسى بسمك ذي عبير أبناكنا نعليتنا قلنا لما هغلنا نعزو دلنا مدلنا فزحرقنا لمدلنا نسلم كبال ابن النمر فتناجدنا بسن حيد الكور زبالنا كنا فزتنا كل سكور سلام تاسفام لك بخوتنا قد انجلس شقاك ونجل لحال الزهير فاز ويكسر وسلام لكلون الشيطان فكرزهم برغي وتزلال يحيى يساقي وارسل اسفل حقاتنا نسري لنا في الدول ريس وزمتانا مهدر من العمين ذا قبر ومدرى قبر سماي ومدرى قبر سماي ومدرى لا عالم عالم Bukan bukan. Listen, ትንቢተ ኢሳይያስ ምዕራፍ 55 ካብ ቁጥሪ 2 ክሳብ 13 ነቢይ ኢሳይያስ ተነበየ ትንቢት በረኸቱ ምስ ኩልና ይኹን ዘለዓለም ዓለም ገንዘብኩም ነቲ እንጀራ ዘይኮነ ጻማኹም ድማ ነቲ ዘየፅግበኩም እትተፍኡሉስ ስለምንታይ ተጠንቂቕኩም ስምዑኒ ነቲ ዝጸበቐ ከዓ ብልዑ ነብስኹምን ብጣዕሚ ባህ ክብላ እዩ እዝንኹም ናባይ ጽለዉ እሞ ናባይ ንዑ ስምዑ ነፍስኹም ድማ ብህይወት ክትነብር እያ ኣነ እቲ ንዳዊት ዘተስፈኽዎ ነባሪ ጸጋ ዘለዓለማዊ ኪዳን ምሳኻትኩም ከኣቱ እየ እነሆ ምስክር ንህዝብታት መስፍንን ገዛእን ንህዝብታት ክኸውን ሃብክዎ እነሆ ንዘይትፈልጦ ህዝቢ ክትጽውዕ ኢኻ ዘይፈለጠካ ህዝቢ ድማ ምእንቲ እግዚኣብሔር ኣምላካን ምእንቲ ናይ እስራኤል ቅዱስን ንሱ ኣኽቢሩካ እዩ እሞ ናባኻ ክጐይእ እዩ ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ከለውን ጸውዕዎ ረሲእ መገዱ ዓመፀኛ ከዓ ሓሳቡ ይሕደግ ናብ እግዚኣብሔር ይመለስ ንሱ ከዓ ክምሕሮ እዩ ኣዝዩ ይቕረ ይብል እዩ እሞ ናብ ኣምላኽና ይመለስ ሓሳባተይ ሓሳባትኩም ኣይኮነን መገድታተይ ከዓ መገድታትኩም ኣይኮነን ይብል እግዚኣብሔር ከምቲ ሰማይ ካብ ምድሪ ልዕል ዝበለ መገድታተይ ካብ መገድታትኩም ሓሳባተይ ካብ ሓሳባትኩም ልዕል ዝበለ እዩ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ ከም ዘፍርን ከየስተዮ ከም ዘፍርን ከም ዘብቁልን ከዓ ከይገብሮ ዘርኢ ንዘርአ ምግብን ተቐባሊ ድማ ከይወሃቦ ንድሕሪት ከምዘይምላስ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ክኸውን እዩ ነቲ ኣነ ዝደልዮ ከስልጥ ኣብቲ ኣነ ዝልእኾ ከቕንዕ እዩ እምበር ብኸንቱ ናባይ ክምለስን እዩ ብሓጐስ ክትወፁ ብሰላም ድማ ክትስነዩ ኢኹም እሞ ኣኽራንን ኮረብትን ቀቅድሚኹም እልል ክብልልኩም ኩሎም ኣዋም መረሩን ከጣቕዑልኩም እዮም ኣብ ክንዲ እሾኽሲ ጽሕዲ
أبكن دعم عدما تصوصخ بقول إيو إذو النسم እግዚአብሔር ዘይጠፍእ ዘለዓለማዊ ምልክትን ክኸውን እዩ ተግሳጽ ዘአቡነ ቅዱስ አባ አትናቴዎስ ተግሳጽ ዘአቡነ ቅዱስ አባ አትናቴዎስ በረከቱ ትኩን ምስለና ዓለም አሜን። ናሁ በፀሐ ዘመነ በዓል ኦ አሃው ለንትፈሳህ በእግዚአብሔር ኩሎ ጊዜ ከመጽሑፍ ውእቱ ዜንዎ ለኩሉ ለለ አሃዱ ኦ ይሁዳ ግበር በዓላቲከ ወሀብተምኔተከ ወአቅርብ ለእግዚአብሔር ኩሎ ዓመት ፍርያተ ምግባሪከ በከመ አዘዘነ እስመ ንሕነ ሰተይነ እምነቃ ሕይወት ወንሕነሰ ትኩላን በውስተ አጸደ እግዚአብሔር ከመ ጽያት ዘይልህቁ ወኢንዕሉ ዘይቤ ዕቀብ ወርሃ ሐዲሰ ወግበር ፋሲካ ለእግዚአብሔር አምላክከ እስመ ፋሲካ አኮ ውእቱ ለሰብ አላ ውእቱ ለእግዚአብሔር ወእንበይነ ዝንቱ ንግደፍ እምኔነ ምግባራተ ዘቀዳሚ ወንትሐደስ በምግባራት ሐዲስ ወዝንቱ ምስጢር ዘኢለበው አይሁድ ወኮኑ እሙንቱ እንበለ በዓል ወእመሰ ትቤ ገብር በዓለ ለእግዚአብሔር አምላክከ ግበር ወበጠለ እንከ እከዮም ለእሉ እስመ ጠየቅነ ከመ ኢኮነት ትእዛዝ ጽንዕተ አላ ይእቲ አምሳለ ምግባር ፍጹም ዘይደሉ ለእግዚአብሔር እስመ ይቤ እትዘሙ ወኢትስርቅ ወኢትኩን ስምዐ በሐሰት ምስለ እለ ተወርፉ ትእዛዛት እሉ ያጽንዕዋ ለነፍሴ ወይናዝዝዋ በፍናው ሩትዓት ይመርህዋ ወውእቶሙ አክሊለ መዊዕ ለጽዋዕ ሰማያዊ ከምቲ ሕጂ ዘለኹምዎ ዘይበው ከዓ ሓድሽ ቢዑቕ ምእንቲ ክትኮኑ ነቲ ኣረጊት ኣባኹዕቲ ኣጽሪኹም ደሪብዎ ከመይ ገንሸል ፋሲካና ክርስቶስ ተሰዊዩ እዩ። ስለዚ በቲ ኣረጊት ኣባኹዕቲ ወይ ብመባኽዕቲ እከይን ሕሰምን ዘይኮነ ብዘይበውካዕ እንጌራ ማለት ብቕንዕናን ብሓቅን በዓልና ነኽብር። ኣብታ መልእኽተይ ምስ ኣመንዝራታት ኣይትጸንበሩ ኢለ ጽሒፈልኩም ነይረ። ግናኸ ምስቶም ናይዚ ዓለም እዚ ኣመንዝራታት ወይ ምስ ሰዓት ከተርትን ወይ መምለኽቲ ጣዖትን ማለተይ ኣይኮነን። እንተዘይኮነ ኣብዛ ዓለም እዚኣ ክትወፁም ተገባእኩም ነይሩ። ኣነ ግና ምስ ሓደ ሓው እናተባሃለ ኣመንዝራ ወይ ስሶዕ ወይ መምለኺ ጣዖት ወይ ተጸራሪ ወይ ሰካር ወይ ከታሪ ዝኾነ ሰብ ኣይትጸንበሩ። ምስ ከምዚ ዝበለ ሰብ ከዓ ኮቱ ከይትበልዑ እየ ዝፀሓፍኩልኩም። ነቶም ካብ ክርስትና ወፃኢ ዘለዉ ዝፈርድ እንታይ ገድሽኒ? ንስኻትኩምሲ ነቶም ኣብ ውሽጢ ክርስትና ዘለዉ ዶ ኣይኮንኩምን እትፈርዱ? ነቶም ካብ ክርስትና ወፃኢ ዘለዉ ግና ኣምላኽ እዩ ዝፈርዶም እምበኣር ነቱ ነብሩ ዝገብር ሰብ ካባኻትኩም ኣውፅዎ። ግናኽ ብልውሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኹም ሰናይ ኣካይዳኹም ዝጸርፉ በቲ ዝጸርፎ ምንቲ ክሓፍሩ ንጹሕ ሕሊና ይሃልኹም። ከመይ ኣምላኽ እንተ ደኣ ፈቒድዎስ ካብ ክፉእ እናገበርካስ ሰናይ እናገበርካ ሓሰረ መከራ ክጸግብ ይሓይሽ። ክርስቶስ ሓንሳእ ንሓዋሩ ምንቲ ሓጢኣት ሞተ። ናብ ኣምላኽ ምእንቲ ክቕርበና ጻድቕ ከሎ ምንቲ እቶም ሓጣን ሞተ። ብስጋ ሞተ፣ ብመንፈስ ግና ሕያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ዝሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበይዎ እዮም። ኣብታ መርከብ ሒደት ማለት 8 ነፍሲ ብማይ ደሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዝቐርብ ጸሎት እዩ እምበር
ናይ ሰብነት ርስሓት ዝሓፅብ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ መላእኽትን ስልጣናትን ሓይልታትን የጀዝእዎ ኣለዉ ግብረ ሐዋርያት ምዕራፍ 10 ከፍሲ 34 ክሳብ 40 ሽዑ ጴጥሮስ ከምዚ ኢሉ ክዛረብ ጀመረ ኣብ ዝኾነ ይኹን ሃገር ንኣምላኽ ዝፈርህን ቅንዕና ዝገብርን እንተሎ ኣብ ኣምላኽ ቅቡል እዩ እምበር ኣብኡ ኣድልዎ ከምዘየልዎ ብሓቂ ረአኹ ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ እቲ ድሕሪታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳዕ ይሁዳ ዝኾነ ነገር ትፈልጥዎ ኢኹም ኣምላኽ ከመይሉ ንኢየሱስ በዓል ናዝሬት ብመንፈስ ቅዱስን ብሓይልን ከም ዝቐብኦ ንሱ ከዓ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዘሕወየን ባዕልኻትኩም ትፈልጥዎ ኢኹም ንሕና ከዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገብሮ ኩሉ ምስክር ኢና ንሳቶም ንዕኡ ኣብ ዕንፀይቲ ሰቒሎም ቀተልዎ ኣምላኽ ግና ንዕኡ ኣብ ሳልሰይቲ መዓልታ ተንስኦ ብጋህዲ ከም ዝርአ ከዓ ገበሮ ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ክለምነልና ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ለጸሎት ሰላም ለኩልከሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለዉ ክርክሪ ብዙሓት ነቢያትን ጻድቃን እንደለይ ግናኻ ይረኣዩን ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኩምን ሰምዓ ዘሎ ኣእዛንኩም ብጻት እዮም ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቓት ግበረና በእንተ ወንጌል ቅዱስ ልዋን ለሰሚያ ወንጌል ቅዱስ አሚሃ መልአ ፍስሐ አፉነ ወተሐሰየ ልሳንነ አሚሃ ይቤሉ አሕዛብ ሽዑ አፍና ብስሓቅ መልሓስና እውን
ብእህታ መልአ ሽዑ ኣሕዛብ እዚኣቶም ነዚኣቶም እግዚአብሔር ዓበይ ግብሪ ገይሩሎም ተባሃሉ። መዝሙር ዳዊት ምዕራፍ 126 ካብ ፍቅዲ 1 ክሳብ 2 አሚሃ አፉነ ወተሐሰየ ልሳንነ አሚሃ ይበሉ አሕዛብ ፍስሐፉነ ወተሐሰየ ልሳንነ አሚሃ ይቤሉ አሕዛብ ፍስሐፉነ ወተሐሰየ ልሳንነ አሚሃ ይቤሉ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ሰማያት ነበረቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ንዕለት መግበና ለማህበርና ንሕና ንዝበደሉና በደለሎም ዝሓደግናሉ በደልና ሳና ካብ ክፉኣት ኣድሕነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ዘላለም ናትካ ይማን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኩም ብሕልናኸ ድንግል ኢኺ ብሥጋኹን ድንግል ኢኻ ለእግዚአብሔር ተባሃት ጐይታ ሰራዊት ሰላም ለክለኹ ንስኻ ንስ ብረኽቲ ኢኺ ፍረ ከርስኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ዝብልኪ ኃጢአትና ክሰርየልና ናፈቲ ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን ንዓነዋ ወንጌለ መንግሥት ወጽድቆ ዘአወፈየን አወፈይኩ ከኦህየ ዲያቆን ንሱስ መቀርበት መንግሥተ ሰማያት አውደጀ ጭርየስ ጐይታ ካብ ወንጌል ማርድ ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 27 ካብ ቁጥሪ 62 ክሳብ 66 ንጽባሐይቱ ድሕሪታ መዓልቲ ምድላው ሊቃነ ካህናትን ፈሪሳውያንን ተኣከቡ እሞ ናብ ጲላጦስ ከይዶም ጐይታና ትመስሓት ብህይወት ከሎ ድሕሪ 3 መዓልቲ ክትንስእ እየ ከም ዝበለ ዘከርና ስለዚ ደቀ መዛሙርቱ መጺኦም ከይሰርቅዎ ንህዝቢ ከዓ ካብ ሙታት ተንስኡ ከይብሉ እሞ ካብ ቀዳማዩ ዳሕራዩ ዝገደደ ስሕተት ከይኸውንሲ ክሳዕ ሳልሰይቲ መዓልቲ እቲ መቃብር ብጽኑዕ ክሕሉ ኣዘዝ በልዎ ጲላጦስ ከዓ ሓለውቲ ውሰዱ ከም ትፈልጥዎ ገርኩም ከዓ ኪዱ ኣጽኒዕኹም ሓልዎ በሎም ንሳቶም ድማ ከይዶም ነቲ እምኒ ማሕተም ገበርሉ ነቲ መቃብር ድማ ብወተሃደራት ኣጽኒዖም ሓለውዎ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን እዩ በለ ክርስቶስ ደቀ መዛሙርቱ ሃልከ እዚኦ ምድረከ ሃሌሉያ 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 ማርያም እምነ ወእሙ ለእግዚእነ ሳሊበ እንቲአነ ከመ ይምሃረነ ወይስአለነ ያስተርእይሪቱ በላል ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለለ በሚጥማተከ ምኔነ ማርያም እምነ ወእሙ ለእግዚእነ ሳሊበ እንቲአነ ከመ ይምሃረነ
ሰንበተ ለዕረፍተ ዚአነ ፍስሐ ወሰላም ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መበሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህል ማእከለነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስ በስብሐት ውስተ ሰማያት ወነበረ በየማነ
كل نزفتر كان زيتر أملاخ بخلنتانا نملخك كالونا نقول طبب حيال زخون كاغويتانا ينقو مسغانا نوفي الكالونا بعل بزح محرت ناي نفس فتاري ازخون كاملاخ قدم مفتار عالم كاب اب زتولد كان مسغنك كالونا اب قدسانو زعرف ناي بحطو قال إخا نسخا بزي قارس مسغانا بحلو سراويت ملاخت نت مسغنيخا بزي تفتر كحبا زفتر كانوا زهن قدسن زيت مرمريخا زيت في برهان ودا تصفخنا نعها مسغانا كبرن قدسنا نغرب علونا وقويتا نحنا باروت كانوا زو مسغانا نوفى علونا نبل حزب خان عها يمسغنا علو فتركا كابتسم صقا وابصقا زخون كارس أمرو نسبة ترمز قبتبب ردع منفس قدس بمهاب زفتن ممهر قدسان مسرت عالم زخون كاصرن سان تقبل أول دوارنا غانا مسكنا لنا قدامي بقرنا يبقى نزم نسوعا كان أنا نخل زخونات كاسقا زهاب كان نسخاقا ونقل زي بلو نصحب وساسين كنين زي بلا شواب سلو ونتنبو السمن بزام نغاتب ملاك تغمس قنون زفتم عالم كي تفتر النبر زي تفعل ونبريان خانت آبانا زنبره نزقت سلمة تحريك أفقاد بخبر خلنا كما مسلمة تنبرانا وسخلنا كما تالين كي وطاب كانا كبارنا تحرى وسخلنا بنسأل كانا بتام سمية زل أبخا غرب كانا وانجيل مرح كانا بنبياتو نزز كانا أو أملاك وعلى غايقا زغرب كانا سلزو قويتان احنا قرد كانا خانا أملاقنا خنو جسم زي مقرات كل ساعة كان مسكن برانا بنا حزبونا عقاي ودس الله
ጊዜ ከባክና ነቀርባለና ኩሉ ፍጥረት ድማ ብመልዓል መንፈስ ብርሃን ይመስግነካሉ ኩልነት ዝፈጥሮ ኩሎም ነፍሳት ዝጣጥቃን በአኻ ቀሚዖም ዝነብሩ መናፍስ ዘንጥዎም وعست معبلات كوانا زهداكا كبطفات ولدي وزخون كانا نصايا نبتنا جلالة تسام الحنزل وطبعون موقيت وان كانا نصايا نتوما بحر زجنقو التدحين نتوما مدر بدا زلوم تقاها تحوي نتوما بتنع معصر زلوم سعطب تنبر كان معصر فتحها محمد فتحها كان معصر فتحها زلطاقنا كان موتا دحين كاي وطاب كانا نتوما مسحين زبوخي زناز وكتب صابور ما مسكر زبجوم نتوما وزدو كمنا كل معاكوانا زبل زنزل حقا نصايا وبيتا نبيات نهواريات بحبون نسموس بنخا نعاها نلبس نعاها نمسلنا لنا محضري ونمنتخل عرض بأخا منا فغار كاننا قبلنا بزداس هم الملالس قبلنا وبيتا نقولنا عشتو نعبيت من محاضر الهزم الباطان مباشي مقرر تحلو وبيتا لنا بلغنا بروح من قسنا تعيمو كابت المعالم مسكانا نعلم قول من فسك نسل يقبع لهم كل سعد ولن ننزل ودالا ولا تولد زيها لك العالم እግዚአብሔር ያሃሉ ምስሌክሙ ንሰብሖ ለአምላክነ አጽንዑ ህሊና ልብክሙ በሰማያት አቡነ ዘበሰማያት ይትባረክ እግዚአብሔር አብ ወሀብ ብርሃን ሁሉ ዝኸውን ሓይሊ ዘለዎን ኩልነቱ ዝሕሉ ካብቲ ዝጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብኡ ዝመርሕ ዘይሓልፍ ሓጎስ ካብ ማዕንቀብ ፀልማ ዘውፃእኻና ዘይርከብ ብርሃን ካብ ፅርግኻና ነቶም በኣኻና ኣመንካ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ንሳቶም ዝነብር ነታ ምምፍራቅ ምልዓሊ ነቲ ልሙነ ነፍሲ ዘይጥርነን ቅድሚ ሓሳብ ኩሉ ዝፈልጥ ቅድሚ ሕሊናኻ ዝመልክት ከይለመናዮ ዘድልየና ፍርቂ ምዃን ሂበና ብዘይ ምጥርጣር ክትውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዚርዎም ዝነብር ሊቃነ መላእክት ምስጋና ማለት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንወድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ መስግነካ ኣለና Yeah.
ኢየሱስ ክርስቶስ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ንዘተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ከኣሳወዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓዩ ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወለድካ ንኹሉ ተገሊጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ተላእከ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ንዝቕድስ ምስጋና ንሳልሳ ግዜ ከኣፍና ንቐርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሓትን የመስግነካ ኣለቆ ንስርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናእም ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንፅዕር ገበርካና ካብ ሰብ መርሓቲ ኮኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረካና ኦ ጎይታ ነቶም ድድሙንኻ ስምዓዮም ኦ ጎይታ እዞም እንብነካብና ይንከሰስ ኣብ ግዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምጥላት ጸላእ ክንክሎ ዘይቋርፅ ጸሎት ሃበና ኦ ዘላለሞም ክስማዕ ንበለታ ጸናን ዘፍታማትካ ትቐበል ብሓጢኣት ንሮስ ስብረትካ እንፅንዕ ዓይሻለ ብጥፋት መለሳ ቤት ማእሰርቲ እንተለዉ ኣድሕን ኦ ጎይታናን ኣምላኽና ንበርኩ መንግስትናትካ እይሞ ንኩልና ጸግዑ ኹናና ስመለከ እግዚኦ አምላክን መንግስት ቡሩ ጸጋሁ ለእግዚአብሔር የሃሉ ምስሌክሙ አእኩትዎ ለአምላክነ መድሕን ነብስና እንዝኾንካ ዘይትልወጥና ኻና ኣብ መሰረት ተባትን ዓቃብ ኣልባብናን ዓይልብናን ኣዘብራቐልና ጸልማት ሕልናን ኣርሒቃ ብናትካ ኣይሙረ ዝኸልልካና ንስኻኻ ነትን ጥፋቶ ፍሬ ናይቲ ሰብ መስቀሎ ድኻ ድሓንካዮም ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፈየ ነትጠፈረለኻዮ ብሞት ወደኻ እንተበጃኻዮም ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሰብሓከ ዛጋዝ ባቆይ ማለት ብዙ አዝመዝጉን ሃናይኩን ምስጋና ይቅድም ሰኻዝ ነበረ ናትካ ቃል ናትካ ምኽር ናትካ መብናትካ መጻሕፍ ዝላከ ዓለም ከይተፈጥረን ሰኻሉ ዝኾነ እወ እቲ ባህር ሰብ ንመድሓን ስጋ ዝተገልጸ ቃል ካብ ኣርዑት ሓጢኣት ሓላሉ ዛና ወድኻ ምዃን ጎይታና ኢየሱስ ክርስቶስ ስለዚ ጎይታ ንሕና ባሮትካ ንውድሰካ ኣለና ንውድሰከ ጎይታ ኦ ወሃቢ ህይወት ጎይታ ንዓኻ ካብ መዓሙቕ ልብና ንሳልሳይ ግዜ
ውዳሴ ነቕርበልካ ኣሎና ነፍሲ ትሑታት እትርኢ ንጭኑቕ መንፈስ ሸለል ዘይትብል ነቶም ዝተሰዱ ዝቕበለሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንጉፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደሪኦም ብጽድቂ ንዝጽውዑ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ኸይዕረፍና ኩሉ ሰዓ ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢዝ ለዓለመ ዓለም አሜን ዝበልና የመላእክት እግዚአብሔር አሜን ይበሉ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ምንት ክቡርን ቅዱስ ትንሣኤን ክብል ይተዓረቐና ገጽ የብርሃልና በዓይኑ ምሕረት ይጠምተና በዚህ ሎሚ ለይቲ ንዝኽበር ቅዱስ በዓልካ ንምብዓል ካብ ቦቦቶም ናብዛ ቅድስቲ ቤተ ክርስቲያን እዚኣን ኩለን ኣብያተ ቤተ ክርስቲያን ዝብገሱን ዝእከቡን ምእመናንካ ምብጋሶምን ምብፅሖምን ምብዓሎምን ምምላሶምን ብሰላም ግበረልና ኦ እግዚአብሔር አምላኽ ኣብ ጸበባ ንዝነብሩ ዘለዉ ደቅናን ደቂ ኣዳምን እግዚአብሔር አምላኽ ምውፃእ ሓራ ሂብካ ንኣእምሮኦም ቀዲስካ ተስፋ ኣስኒቕካ ህይወቶም ክመርሑ ብቃዓልና ተምሃሮ ብትምህርቶም ሰራሕተኛ ብስርሖም ሰብ ሓዳር ኣብ ቃል ኪዳኖም ጽንዓትን ዓወትን ኣሳልጦን ሃበልና ካብ ቤቶም ዝወፁ ህፃውንትን መንእሰያትን ቀዲምካ ናብ ሕቑፉኻ ድሒሩ ናብ ሕቑፉ ወለዶም ብሰላም ምለሰልና ነቶም በዛ ቅድስቲ እምነት እዚኣ ዝምኩሑ ምእመናን ግናኸ ንምስጢራት ቤተ ክርስቲያን ዘይጥቀሙለን እግዚአብሔር አምላኽ ዓይንተ ልቦኖም ከተብረሃሎም ንዓና ድማ ኣገልግሎት ናፍረ ዘሎ ኣገልግሎት ክትገብሮ ቅዱስ ፍቓድካ ይኹነልና እዚ ትንሣኤ እዚ ነፍሳት ብሂወት ዝትንስኣሉ ምሳኻ ዝተዓረቓሉ ካብ ሓጢኣት ተንስኦም ኩሎም ምእመናን ብጽድቂ ዝመላለሱሉ ትንሣኤ ግበረልና ብቑዓት ግበረና ብምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና عليك جرنا الله هذا نحن سوتنا بزلنا علينا بدلنا كم كفار لنا بفضلك بلاي كنت كبير من سلام سلام لكم سلام سلام بمسكلو تسعيه أبهده تسألك يوم مدرك ولا ملاك وتسأل ولا تتسع متعاد سلام بمسكلو
ሰላም በመስቀሉ ትንሣኤሁ ትንሣኤሁ አካለ ገብረ ሰላም በመስቀሉ ትንሣኤሁ ትንሣኤሁ አካለ ገብረ በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ
አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ኣምላኽና ንዓና ንድኹማት ፍጥረትካ ንሓጢኣተኛታት ባሮትካ ከምዚ ዝበለ ክብሪ ስለ ዝሃብካና ነመስግነካ ኣለና እግዚኣብሔር ኣምላኽ እዚ ክብሪ እዚ ከዓ ሓጢኣት ውድቀት እዩ ትንሣኤኻ ድማ ብንስሓን ቁርባንን ዝርከብ እሞ እግዚኣብሔር ኣምላኽ ኩሉ ህዝብና ነቲ ካብ ወለዱ ዝተረከቦ እምነት ብሂወት ምእንቲ ክነብርዎ ጸጋታቱ ከስተማቕርዎ ዓይንቲ ለቦም ነፍስ ወከፎም ክትኸፍት ቅዱስ ፍቓድካ ይኹነልና ኣብ ውሽጢ ሃገርን ኣብ ስደት ንዘሎ ህዝብኻ እግዚአብሔር አምላክ ሰላምን ምርድዳን ፍቅርን ስኒትን ክትበና ቅዱስ ፍቃድካ ይኹነልና ብቁዓት ግበረና በምስጋና ከምዘኢልና ህንጽሊ ኣብ ሰማያት ትነብር አቦና ስምካ ይትቀደስ መንግሥትህ ትምጻእ ፈቃድካ በምድር በሰማይ ከመ በከመ
لعلنا خدر سلام هذا الزاد سبع السلام سواء خالد يستبرد يخبر ما حسن كون بلوه ومن تسقى زاغير شافي وفي تدسي حاجاتنا خمسنا نفكر ودنا في يسوع كريستوس من تنا مثل لنا زرع لنا آمين بسم الله وولد ومنفس قدس أحد أمه كما حديركم عند حديركم لولا بهاري فتارينا أملاك كبسان نابز قدس علت نابز غرور علت ناب برهانة تنسائي وزوق عنا ناي بهار مسلانا يبصحيو كلهم توم كتمسوا زي كألكم بحمام مغنيات بسرح مغنيات نايمو بعزيها ساقن برح قوتها نزقدس بيت كريستيان توبا قلقلوت بانك أدوان بتبعتين تكاتات الوزل لهم كا تبحقوا زر إكزاكير سيتسار كان أسبت وطان كفلكم نقول لهم تم بس عدزي أبسا بابا أبسا قام أبشكر زلو رهوا سلام كسانت رفتي حبهم أبيت ما أسرت نزلوا مساحرة يفترلهم أمرير حزن نزلوا دبس قبشاني دبسهم نقول لهنا هذا استعلى أمره هبو مودعتنا سبقلنا أتي زرفد أقلقلوت تي مدهاني تكون لأحزاب ويتنان مدهانان إسكريستوس نقول عالمي بزي مقبالنا زي كوينبر مدهاني كوين ونموت سعيرو هيوان غير النايل تاني مودعتا دا أولنا هنبلاسنا هناقن قبر سلام بمسكالو تنسايوه أقهادا بمسكالو سلام قبري هوري قدس باولوس ناب إفيسو ناب الصحافة ملأختو نعرف كلتها بعسر تحادة جميل انتايبل كلهنا بكريستوس هيوان إناي كلهنا بكريستوس هيوان إناي إذا هو تزغى بتنسايوي إذا بتنسايو استرخبت هو قلز كله سلازغى أتم أحزاب بسقى اتابي إيد أبسقى تقبر قزرت تبهال قدم زي قزرت كم تبهالكم ذكروا كلمة لدى كريستوس اتوم بقزرت أبراهام تقبلهم وريتن حقن استقبلوا ترعيهم منان زبهال نيروم
بتزبنتي بزي كريستوس كم زنبركم كاب حبرة إسرائيل فليات نتاخدان تسفاونا قايش تثبيت زي بلوم أبز عالم زياب بزي أملاح كم زنبركم ذكرون حجينا أتم قدم رحقات زنبركم نسخاتكم بكريستوس إيسوس بدم كريستوس قربكم نسو نزوم كلتس حادث قبره نتأمنغو زنبره كالكالي كأسرون زفرسه سلامنا إيه بتأزاز እግዚአብሔር በአምልኮ ሓደ ነይሮም ሰይጣን ነቲ ዝነበረ ኪዳን መሰፍረሶ ትእዛዝ እግዚአብሔር መሰፍረሱ ግን አሞንጎ እግዚአብሔርን አሞንጎ ደቅ ሰባትን ፍልሊ መሲው መርገም መሲው ሞት መሲው ማለት ንሱ ነዞም ክልተስ ሓደ ዝገበረ ነታ አሞንጎ ዝነበረ ከልካል ቀጽሩን ዘፍረሰ ሰላምና እዩ برؤسو عرقنا جبرة كابزون كل تحد حد يسب من فتر نتصلي نسخة حقت إزاز بسرعات بسبوع سعيرو بمسكالون نتصلي بوقتيلو نخلت يوم بحادث جا مس أملاخ التعرقو جبرة سلامة بمسكالو تنسعيو أجهادي بدم مسكالو بتي أم مسكالو زفسس دم ينتعدانا نتم مرجمنا نتموت قتيلنا أمسكال كا نديابلوس نتصابعنا شعيرولنا أمسكال كا هيوتي بنا بمسكالو نتصلي بو قتيلو نخلت يوم بحادثة مس أملاخ التعارقو نخلت ينا بو بحاد منفس نبابو مئتون سلازلنا خا نعخاتكم رحقات نزنبركم مسيو سلام أبسركم نتم قرباز نبرون سلام أبسرو نتوم أبكاربا زلو زبلوم زلو أوريت جزرات أمنات زنبروم يوم نتوم رحقات نيروم زبلوم زلو خا أحزاب كابز كل زي نبرون بارسي نعخاتكم أبتد إيسوس كريستوس بارسي نسخاتكم أبتد إيسوس كريستوس بعلو من ما أزن زغنا مسألة نبياتنا هوارياتنا زتندقكم دك عدوم نقدسان سدرا بيتنا أملاخيكم منبر أقايشين مسألة نياتاتن أيكمكم كبرين زخر سميكم باتي بدم كريستوس بدم مسكالو توهبنا دهنت نسخاتكم أبت يسوس كريستوس بعلو من ما أزن زغنا مسألة نبياتنا هوارياتنا زتندقكم دقيم دك عدوم نقدسان سدرا بيتنا أملاخيكم منبر أقايشين مسألة تاتن أيكمكم أبو بزلو تهنسا بقويتا قدست بيت مقدس من تخول إنها تأساس ري عبي نسخاتكم ونابو محدر أملاخ بمنفس كتكونو حبيركم تهنس اللهم سلقالاتو بزاقير استمسكنا يقول دخامنا يفلت حتياتنا يفلت لعزينا يفلت بملكو عند مسلول فتيولنا نتملكع أملاخ مغان حتيات بمقبار زاقير مسفراسناها بدم مسكالو كلا أي توليدنا سلازي انتايلو نسخاتكم محدر منفس كبسيو نسخاتكم بيت مقدس منفس كبسيو أبتو بعلو بيت عز كريستوس رئيس ما أزنو زغانا لك عدوم نقدسان سدرا بيتنا أملاخيكم منبر أقايشين سدتين ياتاتن أيكمكم نسخاتكم بيت مقدس أملاخيكم سلقالاتو እግዚአብሔር ዝተመስገነ ይሁን ስለዚህ በመስቀሉ ነተጽለይ በቋቲሉ ንخلتيوم በሓደ ስጋ ምስ አምላኻት ተዓረቆ ብርእሱ ዕርቅና ገበረ ካብዞም ክልተስ ሓደ ሰብ ምእንቲ ክፈትር ነተጽለይ ንሱኻ ሕገ ትእዛዝ ብስርዓት ስዒሩ ነዞም ክልተስ ሓደ ዝገበረ ነቲ ኣመንጎ ዝነበረ ከልካል ቅፅሪ ዘፍረሰ ሰላምና نزيا يتطعم الله بيت عيسى كريستوس كان مجمريا مستنسى انتايلهم سلام نعاهدكم كم زاء مدر زلو سلام يكون فصوم سلام أملاخ سلام مس أملاخ زي نبر السلام نحاتيات زي سعر كسعر زغل حير زلو سلام مو فصوم سلام يقبر لنا الزاقر بكريست السايو أوشنا سفن سلام أبيوتنا سفن سلام أبسلرانا سفن سلام أبيت خريستياننا سفن سلام أبهاجرنا سفن سلام
أب عالمنا سفن سلام يهابنا ملء سلام يقبرلنا سلقالات بزاقير استمسكنا يكون ني قال زاقير بهداتن بانقادوان سنيكم سلسمعكم وبتقربوا صلاة كل بزاقير اسمعكم سأقا بيتانا مدحنا نسكسوسن فقراء أملاخا حبرات من بس كدسونا بسرحاسيون قبل القدسان عبوداتنا هوريات كم زوردة حجونا لكلنا عسفن دربن كونيرات سلقالات بزاقير استمسكنا يكون فرس أو دعمت يقبرلنا سمعت أتراكونا سنكاي كأتس مستعد مستعد واركا هم تعب سماي كودرما نجيهم نعيرت نجيهم نحنا نزبدلنا بدلون كم نحضرنا لهم بدلنا لسانا بدلنا أكفو أدنى نعملنا فتحنا بدلنا نجسن نحن كريم بدلنا وزيتي مريم بناي كتس يوبي ملاخ ونتا سلامة بدلنا بسقاهم نجيم عدد زاوية سواء السلام عليه وسلم وبلتها سقا زاوية مشاهي ونسيت بسيط حديثنا حديثنا نفكر بالنبي يسوع كريستوس